ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ ሰሓቕ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሶኒ ረፋድ ብሳልሳይ መድረኹ ኣብ ዝተዓጽወ ዙር ካሹ ብናይ መድረኽ ዓወት ሻምፒዮን ኣፍሪቃ ሄኖክ ሙሉብርሃን ተዛዚሙ። ኣብዛ መድረኽ ተቐዳደምቲ 119.2 ኪሎ ሜተር ዝሸፈኑ ኮይኖም፣ ኣብ መወዳእታ ኣብ ዝተኻየደ ቅጽበታዊ ውድድር እዩ ሄኖክ ሙሉብርሃን ንመወዳድርቱ ብጸቢብ ስዒሩ ንውድድሩ ብ2 ሰዓትን 36 ደቂቕን 6 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ኢንተርማርሼ ቤልጅማዊ ድራይስ ዴ ፑተርን ኣባል ቶታል ኤነርጂ ጆፌሪ ሶፐን ድማ ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም። ኣባል ማሌዥያዊት ጋንታ ትሬንጋኖ ፖሊጎን ቲም መትከል ኢዮብ ብተመሳሳሊ ግዜ ድሒሩ መበል 33 ተርታ ሒዙ። ኣብ ሓፈሻዊ ግዜ ዩክሬናዊ ኣባል ሶሻል ቴክ ካሪሎ ሳሬንኮ ቀዳማይ ኮይኑ ክዕወት እንከሎ፣ ሄኖክ ሙሉብርሃን ካብ ዕዉት ብደቂቕን 36 ካልኢትን ድሒሩ ክልተ ደረጃ ኣመሓይሹ ሓምሻይ ተርታ ብምሓዝ 50 ናይ UCI ነጥቢ ወሲዱ። መትከል ኢዮብ ካብ ዕዉት ብ13 ደቂቕን 16 ካልኢትን ድሒሩ መበል 43 ተርታ ሒዙ ውድድሩ ዛዚሙ። ብነጥቢ ሄኖክ ሙሉብርሃን ኣብ ሳልሳይ መድረኽ ብዝረኸበን 20 ነጥቢ ተሓጊዙ ንናይ ነጥቢ ማልያ ለቢሱ ናብዛ መድረኽ ኣትዩ ንዝነበረ ኣባል ኢንተርማርሼ ቤልጅማዊ ድራይስ ዴ ፑተር ብ5 ነጥቢ በሊጹ ቀዳማይ ኮይኑ ተዓዊቱ። ሄኖክ ሙሉብርሃን መብዛሕትኡ ግዜ ኣብ ናይ ጋንታ ስራሕ እዩ ዝጽመድ። እታ ምስ ፕሮፌሽናል ጋንታ ዝፈረማ እሞ ድማ ሓንቲ ጸወታ ከይተወዳደረ ጋንታ ዝፈረሰቶ ዝሃሰየቶ ሃስያ ልዕሊ ማንም ዕንቅፋት ዝኾነቶ ኮይና፣ ሄኖክ ግን በዚ ተስፋ ከይቆረጸ እኳ ደኣ ናብ ዝተሓተ ደረጃ ኮንቲነንታል ወሪዱ ልዑል ብቕዓት ብምንጽብራቕ ናብ ደረጃ ፕሮ ኮንቲነንታል ክሰግር ክኢሉ እዩ። ካብኡ እውን ናብ ደረጃ ወርልድ ቱር ብምድያብ ብቕዓቱ ኣብ ምምስካር ይርከብ ሄኖክ ሙሉብርሃን። ሄኖክ ከም ተቐዳዳማይ ጋንቱ ኣብ ዝሃበቶ ናይ ጋንታ ስራሕ ብዝግባእ ዝዓዪ ተቐዳዳማይ እዩ። ኣብቲ ከም መራሒ ጌራ ተእትዎ ውድድር ድማ ነታ ጋንታ ዓወታት ከምጽኣላ ድሕር ዘይብል ተቐዳዳማይ እናተባህለ ይውደስ። በዚ ድማ እያ እዛ ጋንታ ኣብ ልዕሊኡ ብዘለዋ ምትእምማን ሓድሽ ናይ ክልተ ዓወታት ውዕል ሂባቶ። ሄኖክ ሙሉብርሃን ኣብ ፕሮፌሽናል 12 ዓወታት ዘለዎ ተቐዳዳማይ እዩ። ናይ ኣፍሪቃ ሰለስተ ዓወታት ኣከታቲሉ ዝተዓወተሉ እንኮ ተቐዳዳማይ እውን እዩ። እንኮ ተቐዳዳማይ ካብ ወርልድ ቱር ናብ ኮንቲነንታል ብምውራድ ናብ ወርልድ ቱር ዝደየበ ተቐዳዳማይ እውን ሄኖክ ሙሉብርሃን እዩ። ናይ ዝሓለፉ ሰለስተ ዓመታት ዕዉታት ቀጠልያ ማልያ ቱር ደ ፍራንስ ቤልጅማዊ ያስፐር ፊሊፕሰን፣ ኤርትራዊ ቢንያም ግርማይን ኢጣልያዊ ጆናታን ሚላንን ኣብቲ 1ን 2ን ጥቅምቲ ኣብ ሲንጋፖር ዝካየድ ቱር ደ ፍራንስ ሲንጋፖር ክራይተርዩም ዝጽዋዕ ብርክት ዝበለ ጉንዖ ገንዘብ ዝርከቦ ናይ ከተማ ውድድር ክሳተፉ እዮም። ኣብዚ ሎሚ ዓመት ንራብዓይ ግዜኡ ዝካየድ ውድድር፣ ሲንጋፖር ንተቐዳደምቲ እታ ሃገርን ክለባትን ምስ ፕሮፌሽናል ተቐዳደምቲ ክዝውሩ ባይታ ዝፈጥር እዩ። ቢንያም ዝሓለፈ ዓመት ነዚ ውድድር ተዓዊትሉ ምንባሩ ዝዝከር እዩ። ስሎቬንያዊ ሻምፒዮን ዓለም ታደይ ፖጋቻ ድሕሪ ሓደ መዓልቲ ናይ ኤል ሎምባርዲ ዓወቱ ኣብ ሃገሩ ፖጊ ቻለንጅ ኣብ ዝሰመዮ ውድድር ተሳቲፉ ብሓደ ወዲ 40 ዓመት ኣማተር ተቐዳዳማይ ተሳዒሩ ካልኣይ ደረጃ ሒዙ። ኣብዚ ኣብ ስሎቬንያ ኣብ ዝኸበደት ዓቐብ ዝተኻየደትን 24 ኪሎ ሜተር ዝሸፈነ ውድድር 1188 ዝኣኽሉ ካብ ዝተፈላለያ ሃገራት ዝመጹ ኣማተራት ተቐዳደምቲ ተሳቲፎም። ቀዳሞት 9 ኪሎ ሜተር ሰጣሕ ጎላጉል ክኾና እንከለዋ፣ ዝሰዓባ 15 ኪሎ ሜተር ግን 7.5 ሚእታዊት ምንቅዕራር ዝነበራ፣ ኣብ ስሎቬንያ እታ ዝዓበየት መወዳደሪት ዓቐብ ዝኾነት ፖጋቻ፣ ኣብ 2009 ፋልማይ ናይ መንእሰያት ሻምፒዮን ሃገሩ ዝኾነላን ዓቐብ ካርቫኤክ ዝሓቖፈት ውድድር ነይሩ። ፖጋቻ ናብዚ ውድድር ብወዲ ሃገሩ ዶመን ኖቨክ ተመሪሑ ዝኣተወ ኮይኑ፣ ካብዞም 1188 ተቐዳደምቲ ብ5 ደቃይቕ ድሒሩ እዩ ተበጊሱ። በቲ ዝልለየሉ ትሬድማርክ ሶሎ ተጠቒሙ ድማ ኣብ ቅድሚኡ ንዝጸንሕዎ ተቐዳደምቲ በብሓደ እናለቐመ ገስጊሱ። ኣብ ዓቐብ መራኽብ ክራቫኤክ ኣብ ዝበጽሓሉ ድማ ን1187 ተቐዳደምቲ ኣርኪቡ ሓሊፍዎም። ፖጋቻ ነዚ ዓቐብ ዝደየበሉ ሰዓትን ፍጥነትን ክብረ ወሰን ኮይኑ እኳ እንተተመዝገበ፣ ንሓደ ተቐዳዳማይ ግን ከርክቦ ኣይከኣለን። ጠበቓን ናይ ዓቐበታት ምድያብ ክኢላ ዝኾነ ወዲ 40 ዓመት ብሪጣንያዊ ኣማተር ተቐዳዳማይ ኣንድሪው ፍሬዘር ድማ ነቲ ኣብዚ ዓመት ማንም ተቐዳዳማይ ክስዕሮ ኣጸጋሚ ንዝነበረ ፖጋቻ ረቲዑ ቀዳማይ ኮይኑ ሕንጻጽ ረጊጹ። ኣንድሪው ፊዘር ን24 ኪሎ ሜተር ብ44 ደቂቕን 15 ካልኢትን ክዛዝማ እንከሎ፣ ድሕሪ ምብጋስ ፊዘር ብ5 ደቂቕ ድሒሩ ዝተበገሰ ፖጋቻ ድማ ብ40 ደቂቕን 44 ካልኢትን ጸወት ወዲኡ። እዚ ከምዚ ኢሉ እንከሎ፣ ታደይ ፖጋቻ ስሎቬንያዊ ቀዳም ዝተዓወታ ሓሙሻይ ተኸታታሊ ዓወቱ ኤል ሎምባርድያ ዝያዳ ፍሉይ ዝገበራ ድሕሪ ጸወታ ካብቲ ሌጀንድ ናይዚ ዓውዲ ዝኾነ ቤልጂማዊ ኤዲ መርክስ ናይ ቴሌፎን ጻውዒ ድሕሪ ምቕባሉ ምዃና ሓቢሩ። ምስ ኤዲ መርክስ ክነጻጸር ከም ዘይደሊ ዝገለጸ ፖጋቻ፣ መርክስ ምስ ኤርኔስቶ ኮሎንጎ ደው ኢለ ኣብ ዝዕለሉ ዝነበርኩ እዋን ደው ኢሉ። ኣነ ድማ ንቴሌፎን ካብ ኮሎንጎ ተቐቢለ ምስቲ ሌጀንድ ናይ ብሽክለታ ቃላት ክለዋወጥ ዕድል ረኺበ። ፍሉይ ስምዒት እዩ ወሪሩኒ። ጋዜጠኛታት ይኹኑ ማዕከናት ዜና ምስ ኤዲ መርክስ ክወዳደሩኒ እንከለዉ ግን ምቾት ኣይስምዓንን እዩ ክብል ገሊጹ። ኣብ መንጎ ፖጋቻን መርክስን ዘሎ ምንጽጻር ዘይተርፍ እዩ። ኣብዚ ዓመት ንሰለስተ ናይ ሞኒመንት ውድድራት ዙር ፍላንደርስ፣ ሌጅ ባስቶን ሌጅን ኤል ሎምባርድያን ዝተዓወተሎም ፖጋቻ፣ ነዚ ታሪኽ ድሕሪ ናይ 1971 ኤዲ መርክስ ዓወት ዝበጽሖ ፋልማይ ተቐዳዳማይ እዩ። መርክስ ቅድሚ ልዕሊ 50 ዓመታት ኣብ 1971 ኣብ ሓደ ዓመት ንሚላን ሳን ሬሞ፣ ሌጅ ባስቶን ሌጅን ኤል ሎምባርድያን ከም ዝተዓወተሎም ዝዝከር እዩ። ናይዚ ዓመት ውድድራት ብሽክለታ ክዛዘሙ ውሑዳት ውድድራት ጥራይ ተሪፎም ኣለዉ። ዓለም ብብቕዓት ፖጋቻ ተመስጦኣ ከይወደአት እንከላ ድማ ዓለም ቅድድም ብሽክለታ ኣብ 2010ታት ከዋኽብቲ ናይዚ ዓውዲ ዝነበሩ ተቐዳደምቲ ኣብ ምዝዛም ናይዚ ዓመት ካብ ኮረሻ ብሽክለታ ይሰናበት ኣሎ። እዞም ኣስዒብና እንገልጾም ኣብዚ መወዳእታ ዓመት ካብ ኮረሻ ብሽክለታ ዝወርዱ ተቐዳደምቲ ኣብ መንጎኦም 332 ዓወታት ዝሓፈሱ እዮም። ቀዳማይ ኖርዌጃዊ ኣባል ኡኖ ኤክስ ፕሮ ኣሌክሳንደር ክሪስቶፍ። ምስ ምምጻእ ቢንያም ግርማይ ናብ ኢንተር ማርሼ ካብታ ቤልጂማዊት ጋንታ ዝተሰናበተ ኣሌክሳንደር ክሪስቶፍ ኣብ ታሪኽ ቅድድም ብሽክለታ ኖርወይ ከም ታሪኻዊ ተቐዳዳማይ ዝግለጽ ስፖርተኛ እዩ። ኣብ 2005 ብናይ ዝዓበየላ ጋንታ ስታቨንገር ናይ ብሽክለታ ጉዕዞ ዝፈለመ ክሪስቶፍ ምስ ሸሞንተ ክለባት ናይ ምጽዋት ዕድል ዝረኸበ ተቐዳዳማይ እዩ። ክሪስቶፍ ዝበዝሐ ናይ ብሽክለታ ግዜኡ ምስ ቲም ካቱሻ ዘሕለፈ ኮይኑ፣ ማልያ እዛ ጋንታ ወዲዩ ድማ እዩ እተን ክልተ ብፍሉይ ዝዝከረለን ናይ ሞኒመንት ዓወታት ሓፊስወን። ክሪስቶፍ ኣብ 2014 ነታ ታደይ ፖጋቻ ክሳብ ሎሚ ክዕወተላ ዘይከኣለ ሚላን ሳንሬሞ ክዕወተላ እንከሎ፣ ኣብ ዝቐጸለት ዓመት ድማ ንናይ ዙር ፍላንደርስ ተዓዊቱላ። ክሪስቶፈር ንልዕሊ ሓደ ዕቑድ ኣብ ዝቐጸለ ናይ ፕሮፌሽናል ጉዕዞኡ 98 ዓወታት ተጎናጺፉ ካብ ኮረሻ ብሽክለታ ይወርድ ኣሎ። ካልኣይ ፈረንሳዊ ኣባል ኣሬካ ቢ ኤንድ ቢ ሆቴልስ ኣርናውድ ዲማር። ፈረንሳ ኣብ ታሪኻ ካብ ዝረኣየቶም ዝበለጹ ናይ ቅጽበታዊ ውድድር ክኢላታት ዝኾነ ኣርናውድ ዲማር ካብ ምዝዛም ናይዚ ዓመት ጀሚራ ክትስእኖ እያ። ኣብ 2011 ብማልያ FDJ ፋልማይ ናይ ፕሮፌሽናል ውዕሉ ዝኣሰረ ዲማር ምስ 97 ዓወታት እዩ ካብ ኮረሻ ብሽክለታ ዝእለ ዘሎ። ኣብ ውድድራት ጂሮ ዲ ኢታልያ ጽቡቕ ስም ዝገደፈ ዲማር ኣብቲ ካልኣይ ዝዓበየ ናይ ግራንድ ቱር ውድድር ሸሞንተ ናይ መድረኽ ዓወታት ክሓፍስ እንከሎ፣ ክልተ ግዜ ድማ ናይ ነጥቢ ማልያ ክዕወተላ በቒዑ። ብዘይካዚ ኣርናውድ ዲማር ኣብ ቱር ደ ፍራንስ እውን ክልተ ናይ መድረኽ ዓወታት ብስሙ ኣመዝጊቡ እዩ። ናይ ሞኒመንት ዓወታት ሚላን ሳን ሬሞ፣ ፓሪስ ሩቤን ድማ ገለ ካብቶም ኣብ 97 ዓወታት ኣርናውድ ዲማር ዝሕወሱ ስሙያት ዓወታት እዮም። ሳልሳይ ኢጣልያዊ ኣባል ሎቶ ኢልያ ቪቪያኒ። ኣብ ታሪኹ 90 ዓወታት ከመዝግብ ዝኸኣለ ዓለምና ካብ ዝረኣየቶም ብሉጻት ናይ ሽኳ ተቐዳደምቲ ዝኾነ ኤልያ ቪቪያኒ ኣብ 2010 እዩ በታ ድሒራ ኣብ 2013 ስማ ናብ ካኖንዳለ ዝቐየረት ሉኪ ጋዝ ዶሚኖ ናይ ፕሮፌሽናል ጸወቱ ፈሊሙ። ቅድሚ ናብዛ ብመንገዲ ካብ ኮረሻ ብሽክለታ ዝወርደላ ዘሎ ሎቶ ምጽንባሩ ድማ ምስ ስካይ 3 ዓመት፣ ምስ ኩዊክስቴፕን ኮፊድስን 2 ዓመት፣ ድሒሩ ድማ ናብታ ካብ ስካይ ናብ ኢኒዮስ ስማ ዝቐየረት ናይ ቅድም ብሪጣንያዊት ክለቡ ተመሊሱ። ቪቪያኒ ኣብ ሰለስቲኡ ናይ ግራንድ ቱር ውድድራት ዝተወዳደረ ኮይኑ፣ ኣብ 2019 ንኣሌክሳንደር ክሪስቶፍን ካሌብ ኤዋንን ስዒሩ ዝተጓናጸፎ ናይ መድረኽ ዓወት ድማ ካብ ተዘከርቲ እዩ። ናይ ፈለማ ናይ ግራንድ ቱር ዓወቱ ድማ ኣብ 2015 ኣብ ቮልታ ስጳኛ ዝተዓወተ እያ። ኣብ 2019 ዘውዲ ሻምፒዮን ኤውሮጳ ብምድፋእ ድማ ካብ ወለድኡ እቲ ዝበለጸ ሸኾኻይ ምዃኑ ዘመስከረ ኤልያ ቪቪያን፣ ኣብ ናይ ብሽክለታ ጉዕዙ ካብ ዝረኸቦም 90 ዓወታት ወርቂ መዳልያ ኦሎምፒክ ዝርከቦ ዓወታት እዩ። ራብዓይ ኣባል ኩዊሰር 6.5 ኢጣልያዊ ጂያኮሞ ኒዞሎ። ኢጣልያዊ ጂያኮሞ ኒዞሎ ኣብ ናይ ወርልድ ቱር ውድድራት ዝተቐላቐለ ኣብ 2011 ብማልያታ ን9 ዓመታት ዝወከላ ሊዮፓርድ ትሬክ እዩ። ቀጺሉ ማልያታት ዳይመንሽን ዳታ፣ ኤንቲቲ ፕሮ ሳይክሊንግ ቲም፣ ኩቤካ፣ ኔክስት ሃሽን ለቢሱ ድሕሪ ምጽዋቱ ድማ ኣብ ዝሓለፉ ቀረባ ዓመታት ማልያ ዓበይቲ ክለባት እስራኤል ፕሪምየር ቴክን ኩዊሰር 6.5 ለቢሱ ተወዳዲሩ። ካብ ተጠቀስቲ ዓወታት ጂያኮሞ ኒዞሎ ሻምፒዮን ኤውሮጳ ናይ 2020፣ ተዓዋቲ ቀጠልያ ማልያ ጂሮ ዲ ኢታልያ 2015 ከምኡውን 2016። ካብቲ ዘገርም ጂያኮሞ ኒዞሎ ን2 ዓመታት ኣከታቲሉ ናይ ነጥቢ ማልያ ጂሮ ዲ ኢታልያ ክዕወተላ እንከሎ ዝኾነ ናይ መድረኽ ዓወት ከይተጓናጸፈ እዩ። እታ እንኮ ናይ መድረኽ ዓወት ጂሮ ዲ ኢታልያ ጂያኮሞ ኒዞሎ ኣብ 2021 ዝመጸት እያ። ይኹን ግን ኒዞሎ ኣብ 11 መድረኻት ጂሮ ዲ ኢታልያ ካልኣይ ተርታ ብምሓዝ ፍሉይ ታሪኽ ዘለዎ ተቐዳዳማይ እዩ። ናይ መወዳእታ ዓወቱ ዝሓለፈ ዓመት ኣብ ሮማንያ ዝተጓናጸፈ ኒዞሎ ኣብ ታሪኹ 31 ዓወታት ዝተጓናጸፈ ተቐዳዳማይ እዩ። ሓምሻይ ካናዳዊ ኣባል እስራኤል ፕሪምየር ቴክ ሚካኤል ውዱስ። ካናዳዊ ሚካኤል ውዱስ ድሒሩ ናብዚ ዓውዲ ዝተሓወሰ ተቐዳዳማይ እዩ። ዕድመኡ ኣብ መፋርቕ ዕስራታት እንከሎ ካብ ወለዱ ብዝተዋህበቶ ብሽክለታ እዩ ኣብዚ ዓውዲ ክወዳደር ጀሚሩ። ኣብዚ ግዜ 39 ዓመቱ ረጊጹ ዝርከብ ሚካኤል ውዱስ ቱር ደ ፍራንስ ናይዚ ዓመት እዩ ናይ መወዳእታ ውድድሩ ክገብራ ወሲኑ። ኣብ 29 ዓመት ዕድሚኡ ፋልማይ ናይ ወርልድ ቱር ጸወቱ ዘካየደ ውዱስ ኣብ ቮልታ ስጳኛ ሰለስተ መድረኻት፣ ኣብ ቱር ደ ፍራንስ ሓንቲ ናይ መድረኽ ዓወታት ዝተጎናጸፈ ኮይኑ፣ ኣብ 2018 ኣብ ናይ ሞኒመንት ውድድር ሌጅ ባስቶን ሌጅ ካልኣይ፣ ኣብ ሻምፒዮን ኤውሮጳ 2018 ድማ ሳልሳይ ተርታ ሒዙ። ዝሓለፈ ዓመት ንሻምፒዮን ሃገሩ ናይ መወዳእታ ዓወቱ ዝገበረ ሚካኤል ውዱስ 16 ዓወታት ተጎናጺፉ ኣቐዲሙ ካብ ኮረሻ ብሽክለታ ጥሮታ ወጺኡ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ነዛዝም። ብምክትታልኩም ኣዝየ የመስግን። ሰላም።